ሰላም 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 ኣሕዋት፣ ተስፎም መልኣከ ምሳኹም ዘለኹ። ሎሚ መዓልቲ ድማ ብሓንቲ ኣዝያ ኣገዳሲት ምኽሪ እየ መፅየ ዘለኹ። ንሳ ድማ ከይብሉኒ ትብል እያ። ብዙሕ ሰብ ከይብሉኒ ብዝብል ሓሳብ ብዙሕ ግዜ እሽገር። ኣነ እውን ከም ኩሉ ሰብ፣ ካብ ኩሉ ሰብ ዝፍለ ኣይኮንኩን። ብዙሕ ግዜ ከይብሉኒ ዝብል ሓሳብ ብዙሕ ግዜ ከም ዘሸግረኒ ኣብ መጀመርታ ክነግረኩም ይደሊ። ብዝያዳ ግና ነዚ ሓሳብ እዚ ኣንጻሩ ክጓዓዝ ካብ ዝጅምር ብዙሕ ግዜ ወሲደ ኣለኹ። ኣብ ህይወተይ ከኣ ብዙሕ ለውጢ ስለ ዝረኣኹሉ፣ በዚ ምኽንያት እየ እምበኣር ብዛዕባ እዚ ሓሳብ እዚኣ ንእሽተይ ምሳኻትኩም ክዘራረብ ደልየ። ተስፋ ይገብር ንብዙሓት ካባኻትኩም ሰማዕትና፣ ተኸታተልቲ ናይዚ እቲ ጠቓሚ ዝብል ዩትዩብ ቻነል ብዙሕ ጠቓሚት ኮይና ክትረኽቡዋ ከኣ ተስፋ ይገብር። ዘይትፈልጥዎ ስለ ዝኾንኩም ኣይኮነን፣ ግን ከዘኻኽረኩምን ከበራብረኩምን ከንቅሓኩምን ስለ ዝደለኹ። ስለዚ እምበኣር ሓደስቲ ተኸታተልቲ ናይዚ ቻነል እንተ ኮንኩም ወይ ሓደስቲ ኣብዚ ቻነል ዝመጻኹም ሰባት ነዚ ሓበሬታ ትሰምዑ ዘለኹም እንተ ኮንኩም፣ ኣቐዲመ እንኳዕ ብደሓን መጻኹም ክብለኩም ይደሊ። ተወሳኺ ከኣ ሳብስክራይብ ክትገብሩ፣ ሼር ክትገብርዎ፣ ንዓኹም ጠቓሚ ኮይኑ ተረኺብኩሞ ንኻልኦት ሰባት ከኣ ክጠቅምን ክሕግዝን ይኽእል እዩ እንተ ኢልኩም ምስ ካልኦት ሰባት ከተካፍልዎ ብትሕትና ብፍቕሪ ይሓተኩም። ቀጺለ እምበኣር ሕጂ ብዛዕባ ከይብሉኒ ክዛረብ፣ ገለ ገለ ሓሳባት ከይብሉኒ ዝብል ኣልዒለ ክዛረብ እየ። ከይብሉኒ፣ መጀመርታ ከይብሉኒ ዝብል ሓሳባት ሓሳባዊ እዩ። መብዛሕትኡ ግዜ ከይብሉኒ ክትብል ከለኻ ብሓቂ ስለ ዝበሉኻ ሰባት ወይ ከኣ ሰባት ክብሉኻ ስለ ዝሰማዕካ ኢልካ ኣይኮንካን ከይብሉኒ ትብል። ንኣብነት ሓድሽ ክዳን ገዚእኻ ንበል፣ ባድላ ክኸውን ይኽእል እዩ ወይ ጽብቕቲ ጃኬት ክኸውን ትኽእል እያ። ምናዳ ምናዳ ብዙሕ ሰብ ዘይዘውትሮ እንተ ደኣ ኮይኑ፣ ንኣብነት ከም በዓል ባድላ ክትክደና ኢልካ ተኸዲንካያ ናብ ሓደ ቦታ ክትከይድ ክትሓስብ ክትጅምር እንከለኻ ዝመጸካ ሓሳብ፣ እቲ ሰባት እንታይ ይብሉኒ ዝብል ሓሳብ እዩ። ስለዚ ናይ ብሓቂ ስለ ዝበሉኻ ኣይኮንካን ነቲ ሓሳብ ትሓስቦ ዘለኻ። ሓሳባዊ እዩ፣ መበገሲኡ ሓሳባዊ እዩ። ሰብ ከይብሉኒ ዝብል መብዛሕትኡ ግዜ ኣብ ሓሳብካ ዝምንጩ፣ ንዓኻ ከኣ ብዘይኮነ መንገዲ፣ ብዘይግቡእ፣ ክውንነት ብዘይብሉ መንገዲ ንዓኻ ኣብ ሓሳብካ ከተሽከርክርን ነቲ ክትገብሮ እትደሊ፣ ነቲ ንዓኻ ባህ ዘብለካ፣ ደስ ዝብለካ፣ ነቲ ንስኻ ይኾነኒ ዝበልካዮ ሓሳባት ይኹን ስራሕ ይኹን፣ ከም ዝበልናዮ ክዳን ይኹን፣ ንኸይትገብር ከኣ ዝዓግተካ ነገር እዩ ማለት። ስለዚ ቀዳመይቲ ነጥቢ እንታይ ክብለኩም ደልየ ኣሕዋት፣ ከይብሉኒ ዝብል ሓሳባዊ እዩ። ባዕልኻ ተመንጭዎ እዩ መብዛሕትኡ ግዜ። ኣብ ርእስኻ ብኸመይ ተበጊሱ እኮ ከምዚ እንተዘይበልኩ፣ ካብ ኣተዓባብያ ክኸውን ይኽእል እዩ፣ ወይ ብኻልእ ምኽንያት ክኸውን ይኽእል እዩ፣ ከባቢኻ ዝሃበካ ክኸውን ይኽእል እዩ። ከይብሉኒ ዝብል ግን ሓደ ካብቲ ናቱ ነገራት እንታይ እዩ? ሓሳባዊ እዩ። ከይበሉኻ ኢኻ ከይብሉኒ ኢልካ ትሓስብ ትጅምር ማለት እዩ። ካልኣይ፣ ከም ካልኣይ ነጥቢ ክዛረበሉ ደልየ ዘለኹ፣ እቶም ዝብሉኻ መብዛሕትኡ ግዜ ኣብ ቅድሜኻ ኣይብሉኻን እዮም። ሰብ ክብለካ ይኽእል እንድዩ፣ ግን መብዛሕትኡ ግዜ ኣብ ቅድሜኻ ኣይብለካን እዩ። ብዛዕባ ስራሕኻ ክኸውን ይኽእል እዩ፣ ብዛዕባ ኣከዳድናኻ ክኸውን ይኽእል እዩ፣ ብዛዕባ ኣበላልዓኻ ክኸውን ይኽእል እዩ፣ ብዛዕባ ኣዘራርባኻ ክኸውን ይኽእል እዩ፣ ብዛዕባ ኣካይዳኻ ክኸውን ይኽእል እዩ፣ ብዛዕባ ቅርጺ ኣካላትካ ክኸውን ይኽእል እዩ፣ ብዛዕባ ዝተፈላለየ ነገራት ሰብ ክብለካ ይኽእል እዩ። ኣይብሉን እዮም ማለት ኣይኮነን። ከይብለካ እውን ይኽእል እዩ። ስለዚ ከይብለካ ስለ ዝኽእል ኢና ሓሳባዊ ኢልናዮ። ካልኣይ ከኣኒ ክብለካ እውን ስለ ዝኽእል፣ እንተ ኢሉካ ኸኣ መብዛሕትኡ ግዜ ኣብ ቅድሜኻ ኣይብሉኻን እዮም። ስለዚ ክሳብ ኣብ ቅድሜኻ ዘይበሉኻ ንዓኻ ብዙሕ ከሸግረካን ኣብ ሓሳብካ እንዳኣሽከርከረ ወይ ኣብ ሓሳብካ ብዝመጽእ ሓሳባዊ ነገር ንርእስኻ ካብቲ ክትገብሮ ትደሊ ክትክልከል ወይ ክትዕገት ኣይግባኣካን እዩ። ምኽንያቱ መብዛሕትኡ ግዜ እቲ ዝበሃል ኣብ ቅድሜኻ ኣይበሃልን እዩ። ኣብ ቅድሜኻ እንተተባሂሉ ግቡእ መልሲ ክትህበሉ ትኽእል ኢኻ። ብድሕሬኻ እንተተባሂሉ ከኣኒ ንዓኻ ኣይምልከትን እዩ ማለት እዩ። ስለዚ ስለምንታይ ኣብ ቅድሜኻ ስለ ዘይተባህለ። ሳልሳይ፣ እዚኣ ከይብሉኒ ትብል ሓሳብ ካብቲ ሕማቕ ዝገብራ ርእሰ ተኣማንነትካ ተጥፍኣልካ ነገር እያ። ርእሰ ምትእምማን ኣይህልወካን እዩ። ንኣብነት ዝኾነ ፕረዘንቴሽን ሃልዩካ ወይ ዝኾነ ነገር ኣብ ቅድሚ ሰባት ወጺኻ ክትዛረብ ክትሓስብ ክትጅምር ከለኻ ወይ ክትዳሎ ከለኻ ፍርሂ ይመጸካ። ካብቲ ከይብሉኒ ዝብል ሓሳብ ዝተበገሰ ትፈርሕ፣ ትስከፍ፣ ከምዚ ነርቨስ ትኸውን፣ ትርህጽ፣ ካልእ ካልእ ነገራት ማለት ኣብ ቅድሚ ሰብ ምስ መጻኻ ኸኣ፣ እቲ ዝዓበየ ጉድኣት ናይቲ ከይብሉኒ ዝብል እንታይ እዩ? ርእሰ ተኣማንነትካ ይጠፍእ ማለት እዩ። ርእሰ ተኣማንነትካ ተጠፊኡ ከኣኒ እቲ ክትገብሮ ዝግባእካ ከም ዝግባእ ጌርካ ክትገብሮ ኣይትኽእልን ኢኻ። ምኽንያቱ ርእሰ ምትእምማን ዘይብሉ ሰብ ንዝኾነ ነገር ብኣድማዒ መንገዲ ክገብሮ ኣይክእልን እዩ። ስለዚ ከየብሉኒ ትብል ሓንቲ ሕማቕ ሕማም፣ ሕማቕ ልምዲ፣ ሕማቕ ሓሳባት ስለ ዝኾነት፣ ነቲ ናትካ ርእሰ ተኣማንነት ኣጥፊኣ፣ ዘይኣፍራዪ፣ ዘይኣድማዒ፣ ዝኾነ ነገር ከምቲ ግቡእ ጌርካ ዘይትፍጽም፣ ዘይትገብር ሰብ ክትከውን ትገብረካ ማለት እዩ። ሳልሳይ፣ ሰባት ምባል ኣይተርፎምን እዩ። ይቕሬታ፣ ሳልሳይ ዘለ ራብዓይ ማለት እየ። ሰባት ምባል ኣይተርፎምን እዩ። ስለዚ እቶም ዕዉታት ሰባት ኣብ ዘመንና ይኹን ኣብ ታሪኽ ይኹን መብዛሕትኦም ዕዉታት ሰባት ክትሪኦም ከለኻ ከይብሉኒ ዝብል ስምዒት ወይ ሓሳባት ጥሒሶም ብናቶም መንገዲ በቲ ዝሓሰብዎ፣ በቲ ዝመደብዎ፣ በቲ ይኸውን ኢሎም ዝኣመኑሉ ርእሰ ተኣማንነት ገይሮም ቀጻሊ ብተወፋይነት ብምስራሕ እዮም ዓወት ዝበጽሑ ማለት እዮም። ስለዚ ሰብ ይበለካ ኣይበለካ፣ ንሓደ ዝኣመንካሉ ነገር፣ ንሓደ ይኸውን እዩ ዝበልካ፣ ክኸውን ይኽእል እዩ ዝበልካ ነገር ብግቡእ ክትገብሮ ምእንቲ ክትክእል፣ ቀጻሊ ሰባት ምባል ከም ዘይተርፎም ብምፍላጥ፣ ነቲ ንስኻ ዝመደብካዮ ነገር ንኽትገብር ንቕድሚት ገጽካ ክትግስግስ ይግብኣካ ማለት እዩ። እቲ ሓምሻይ ነጥቢ ከኣኒ፣ ሰብ ከይብለካ ትብል ተታ ኮይንካ፣ ወይ ከኣኒ ሰብ ከይብሉኒ፣ ከይብሉኒ፣ ከይብሉኒ ብዝብል ሓሳባት ትምራሕን እትቕየድን እትግዛእን ተታ ኮይንካ፣ ንርእስኻ እትነብር ሰብ ኣይኮንካን። ንርእስኻ ዘይትነብር ሰብ ተኮይንካ ከኣኒ ዕጋበት የብልካን ማለት እዩ። ምኽንያቱ ኩሉ ግዜ ንሰብ ምሉእ ምሉእ ከተሐጉሶ ኣይትኽእልን ኢኻ። ስለዚ ንሰብ ከተሐጉሶ ክሳዕ ዘይከኣልካ፣ ንኹሉ ሰብ ከተሐጉስ ዝከኣል ነገር ኣይኮነን። ስለዚ ንኹሉ ሰብ ከተሐጉስ ዝከኣል ነገር ካብ ዘይኮነ፣ ንስኻ ከየብሉኒ ኢልካ እንተ ደኣ ብፍርሒ ተቐይድካ ትነብር ኣሊኻ፣ ንርእስኻ ኣይትነብርን ኢኻ። ንርእስኻ ዘይትነብር ተሊኻ ኸኣ፣ ከምቲ ዝበልናዮ፣ ኣድማዒ ኣይኮንካን፣ ኣፍራዪ ኣይኮንካን። ኩሉ ግዜ ህይወትካ ኣብ ጣዕሳ፣ ኣብ ምስቁርቃር፣ ኣብ ምጉርምራም ክትነብር እዩ ዝገብረካ ማለት እዩ። ስለዚ ክቡራት ኣሕዋት፣ ክሳብ ሕጂ ምሳይ ስለ ዝጸናሕኩም ኣዝየ የመስግነኩም። ከየብሉኒ ዝብል ሕማም ስለ ዝኾነ፣ ሓሳባዊ ሕማም ስለ ዝኾነ፣ ካብዚ ከየብሉኒ ዝብል ነገር ወጺእና፣ ነቲ ንሕና ክንገብሮ እንኽእልን ክንገብሮ እንደልን ክንገብሮ እንሓስብን ክንገብሮ እንሓልምን ብትብዓት ወጺእና ምእንቲ ክንገብሮ ክንክእል፣ ኣንጻር ከየብሉኒ ዝብል ሓሳባት፣ ምናዳ ምናዳ ከምቲ ዝበልኩኹም፣ ኣንጻር እቲ ሓሳባዊ ከየብሉኒ ዝብል ሓሳብ ኣብ ርእስና ኮይኑ ኩሉ ግዜ ክውንነት ዘይብሉ ሓሳብ፣ ኣፍራዪ ዝኾነ ህይወት፣ ኣድማዒ ዝኾነ ህይወት፣ ንዕላማና ከይንነብር ዝገብር ኣንጻሩ ክንጓዓዝ ይግብኣና እዩ። ከየብሉኒ ዝብል ሕማም ዓሶ ክንብሎ ንኽእል ኢና። ሕማቕ ዝኾነ ሕማም፣ ሕማቕ ዝኾነ ኣተሓሳስባ፣ ሓይልኻ ዘድክም፣ ወንኻ ዘጉድል ስለ ዝኾነ፣ ክንቃወሞ ይግብኣና እዩ። ኣንጻሩ ከኣኒ ክንምዕብል፣ ክንፈልጥ፣ ክንዓቢ፣ ክንሓስብ፣ ኩሉ ግዜ ተረዲእና ኣንጻር ከየብሉኒ ዝብል ስነ ሓሳብ ወይ ኣተሓሳስባ ክንጓዓዝ ይግብኣና እዩ ክብለኩም ስለ ዝደለኸ፣ ብጣዕሚ የቐንየለይ ክሳብ ሕጂ ምሳይ ስለ ዝጸናሕኩም። ሳብስክራይብ፣ ሼር፣ ኮመንት፣ ላይክ ምግባር ኣይንረስዕ። ኮመንት ተጽሒፍኩምለይ ግቡእ መልሲ ክህበኩም እየ። ተወሳኺ ሓሳብ ክትህቡኒ ትኽእሉ ኢኹም። ርእይቶኹም ከተፍስሱ ትኽእሉ ኢኹም። መድረኽ ክፉት እዩ። ብጣዕሚ የቐንየለይ። ሰሰናዩ፣ ብኻልእ ቪድዮ ክሳዕ ንራኸብ፣ ኣብዚ ክገድፈኩም እየ። የቐንየለይ፣ ሰሰናዩ፣ ባይ።